ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ረቡዕ 5 መጋቢት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ሉዋም ተኽለ። ክትከታተሉና ብኽብሪ እናዓደምኩ ድማ ብኣርእስተ ዜና ክፍልም። ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ዓንሰባ ብኽብ ዝበለ መዓርግ ተዘኪራ። ጸሓፊ ህዝባዊ ግንባር ዴሞክራስን ፍትሕን ዞባ ጋሽ ባርካ ኣብ ንኡስ ዞባ ተሰነይ ሰሚናር ኣካይዱ። ኣብ ሆስፒታል ናቕፋ ን115 ዜጋታት ዕዉት መጥባሕቲ ዓይኒ ተኻይዱ። ፕሬዚደንት ቮሎዲሚር ዘለንስኪ ምስ ፕሬዚደንት ትራምፕ ደጊሙ ክዝቲ ቅሩብ ምዃኑ ሓቢሩ። ኣሜሪካን ሩስያን ኣብ ኒክሌሳዊ ጉዳይ ኢራን ክልተኣዊ ዝርርብ ከካይዳ ከም እተረዳድኣ ገሊጸን። ደቡብ ኣፍሪካ ኣብ 2024 ኣስታት 14 ቢልዮን ዶላር ዝግመት ሰደድ ፍርያት ሕርሻ ከም ዘካየደት ኣፍሊጣ። ናብ ዝርዝራቱ ክንሰግር፣ ብምኽንያት ኣህጉራዊ መዓልቲ ደቂ ኣንስትዮ ኣብ ዝተፈላለየ ከባቢታት ሃገርና ዝተፈላለየ መደባት ክካየድ ከም ዝቐነየ ዝፍለጥ እዩ። እታ ዕለት ብደረጃ ዞባ ዓንሰባ ድማ ብኽብ ዝበለ መዓርግ ተዘኪራ። ወኪል ሬና ተኽኣ ገብረ ቅዱስ ዘዳለወቶ ትሕዝቶ ኣሎ፣ ሳምራይት ሊቭዮ ከተቕርቦ እያ። ኣህጉራዊ መዓልቲ ደቂ ኣንስትዮ፣ ኣግእዞ ደቂ ኣንስትዮ ንልምዓት ብዝብል ቴማ ብደረጃ ዞባ ዓንሰባ ብ4 መጋቢት ኣብ ምምሕዳር ከባቢ ግዝግዛ ንኡስ ዞባ ሓመልማሎ ብኽብ ዝበለ ድምቀት ተዘኪራ። ሓላፊት ጨንፈር ሃማደኤ ወይዘሮ ኣምና ሓሰን፣ ናይ ሎሚ ዓመት 8 መጋቢት ማእለያ ዘይብሉ ብድሆታትን ተጻብኦታትን ብልዑል ሃገራዊ ንቕሓትን ጥምረትን መኪትና ናብ ሓድሽ ምዕራፍ ኣብ እንሰጋገረሉ ዘለና መድረኽ ትዝከር ምህላዋ ፍሉይነት ከም ዘለዋ ብምሕባር፣ ብቓልስና ንዘረጋገጽናዮ ሰላምን ርግኣትን ናብ ዝበረኸ ዕቤትን ልምዓትን ንምስግጋር እቲ መኸተ ቀጻሊ ምዃኑ ሓቢራ። ኣመሓዳሪ ንኡስ ዞባ ሓመልማሎ ወይዘሮ ኣምና ሓጅ ብወገና፣ 8 መጋቢት ቅያን ጅግንነትን ደቂ ኣንስትዮ ዝዝከረላን ንምሉእ ኣግእዞ መብጽዓ ዝሕደሰላን ዕለት ምዃና ጠቒሳ፣ ሳላ ዝተኻየደ ሓያል ጻዕሪ ንደቂ ኣንስትዮ ዝሃሲ ድሑር ልምድታት ኣብ ምውጋድ ኣተባባዒ ስራሕ ከም እተሰላሰለ ብምግላጽ፣ ንምዕቃብን ልዕሊኡ ንምስጓምን ገና ቀጻሊ ስራሕ ከም ዘድሊ ኣገንዚባ። ደቂ ኣንስትዮ ኣብ ኩሉ መዳያት ኣረጋጊጸንኦ ዘለዋ መሰላት ብሓያል ቃልስን ጽንዓትን ዝተረኽበ ምዃኑ ዝሓበረ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ድማ፣ ብዝሓየለ ንምድርዑ ተሳትፎ ናይ ኩሎም ኣካላት ክዓዝዝ ኣዘኻኺሩ። ኣብቲ ኣጋጣሚ ልዕሊ 90 ነጥቢ ንዘምጽኣ ተምሃሮ ሻሙናይ፣ 10ይን 11 ክፍልን ሽልማት ተዓዲሉ። ኣብ ዞባ ዓንሰባ ብምኽንያት ኣህጉራዊ መዓልቲ ደቂ ኣንስትዮ ካብ 16 ለካቲት ጀሚሩ ማእቶታዊ ንጥፈታት፣ መደባት ሓፈሻዊ ፍልጠት፣ ሰሚናራት፣ ካልእ መደባትን ክካየድ ምቕናዩ ዝፍለጥ እዩ። ጸሓፊ ህዝባዊ ግንባር ዴሞክራስን ፍትሕን ዞባ ጋሽ ባርካ ኣምባሳደር መሓሙድ ዓሊ ጃብራ ኣብ ንኡስ ዞባ ተሰነይ ንኣመሓደርቲ ከባብን ሓለፍቲ ጉጅለታትን ብ3 መጋቢት ኣብ ዝገበሮ ሰሚናር፣ ኣብዚ ዓመት እዚ ኣብ ምድልዳል ውዳቤታት ከምኡውን ምሕያል መደባት ልምዓትን መኸተን ብዝለዓለ ክስራሕ ስለ ዝኾነ ቀላሲ ተራ ክህልዎም ጸዊዑ። ጎኒ ጎኒ እዚ ኤርትራዊ ክብርታት ሃገራውነትን መንነትን ኣብ ምዕቃብን ምኹላዕን ብዙሕ ስራሕ ከም ዝጽበዮም ኣረዲኡ። ኣምባሳደር መሓሙድ ኣስዒቡ፣ መንእሰያት ብሓፈሻ ካድራት ድማ ብፍላይ ኣብ ትግባረ ስራሕን ምሕደራ ግዜን ዕቱባት ክኾኑ ብምዝኽኻር፣ መንእሰያት ንጹር ዕላማ ሒዞም ጻዕሪ፣ እምነትን ገምጋም ስራሕን ምስ ዝውንኑ ዕዉታት ከም ዝኾኑ ብምብራህ፣ ኣብ ኩሉ ንጥፈታቶም ብግዜ ዝቕየድ መደባት ክሰርዑ ኣተሓሳሲቡ። ኣብቲ ኣጋጣሚ ኣብ ውሽጢ 3 ዓመታት ብደረጃ ንኡስ ዞባ ዝተኻየደ ንጥፈታትን ተራ መንእሰያት ኣብ ምዕዋቱን ዘንጸባርቕ ጸብጻብ ቀሪቡን ተዘትዩሉን። ተሳተፍቲ ኣብ ዝሃብዎ ርእይቶ፣ ህዝባዊ ኣገልግሎት ኣብ ዝህብ ኣብያተ ጽሕፈት ሰዓታት ስራሕ ክኽበር፣ ክፍሊት ኣባልነት ድማ ብግቡእ ክማላእ ተላብዮም። ኣካያዲ ስራሕ ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝጊ ብወገኑ፣ ካድራት ኣማእዘንቲ ሕብረተሰብ ስለ ዝኾኑ፣ ዝረኣዩ ጉድለታት ንምእራምን ንምፍታሕን ምስ ዝምልከቶም ኣካላት ክዝትዩ ኣዘኻኺሩ። ኣብ ሆስፒታል ናቕፋ ካብ 11 ምምሕዳራት ከባቢ ናይቲ ንኡስ ዞባ ከምኡውን ካብ ንኡስ ዞባ ኣዶብሓ ንዝመጹ 115 ዜጋታት ዕዉት መጥባሕቲ ዓይኒ ተኻይዱ። እቲ መደብ ብምውህሃድ ማእከላይ ቤት ጽሕፈት ሚኒስትሪ ጥዕናን ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕርን ካብ 25 ለካቲት ክሳብ 2 መጋቢት ከም እተኻየደ ዝሓበረ ክኢላ መጥባሕቲ ዓይኒ ዶክተር ኢዮብ በየነ፣ እቲ ዕማም ሙሉእ ብሙሉእ ብኤርትራውያን ክኢላታት ምክያዱ ድርብ ዓወት ከም ዝኾነ ገሊጹ። እቲ መጥባሕቲ ናይ ዓጽሚ ዓይኒ፣ ሓበላ፣ ኩልመት፣ ጉልባሽን ግላኮማን ጸገማት ንዝነበሮም ዜጋታት ከም እተኻየደ፣ ከምኡውን ን250 ዜጋታት ዝተፈላለየ መርመራታት ዓይኒ ብምክያድ መድሃኒት ከም እተዓደለ ዶክተር ኢዮብ ብተወሳኺ ሓቢሩ። እቲ ዝተኻየደ ወፍሪ ብዝተፈላለየ ምኽንያታት ዘጋጥም ዑረት ኣብ ምንካይ፣ ከምኡውን ክሳብ ከረን ንምኻድ ንዝነበሮም ሃልኪ ኣብ ምውጋድ ዓቢ ኣስተዋጽኦ ከም ዝገበረ ተሓከምቲ ገሊጾም። ብሰንኪ ጎዳኢ ልምድታት ኣብ ደቂ ኣንስትዮ ዝስዕብ ጥዕናዊ ጸገማት ንምግታእ ተራ ሕብረተሰብ ብሓፈሻ ናይ ኣባላት ሃማደኤ ከኣ ብፍላይ ክዓዝዝ ኣብ ሞገስ ሆስፒታል ዞባ ደቡብ ክኢላ መወለዳን ዶክተር ሃብተ ሃይለ መለኮት ኣዘኻኺሩ። ኣባላት ሃማደኤ ንኡስ ዞባ መንደፈራ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ማእከል ሕክምና ፊስቱላ ንዝርከባ ግዳያት ንምብጻሕ ኣብ ዝወደብኦ መደብ ዶክተር ሃብተ ቀንዲ ጠንቅታት ሕማም ፊስቱላ መርዓ ትሕቲ ዕድመን ክሽቦን ከም ዝኾነ ብምጥቃስ፣ ነዚ ተርእዮታት እዚ ንምውጋድ ኣብ ምብራኽ ንቕሓት ዝቐንዐ ጎስጓስ ክሕይል ተማሕጺኑ። ኣብ ዝሓለፈ 20 ዓመታት ካብ መላእ ሃገር ዝመጻ ኣስታት 1500 ግዳያት ፊስቱላ ግቡእ ሕክምናዊ ኣገልግሎት ረኺበን ከም ዝሓወያ ዝጠቐሰ ዶክተር ሃብተ፣ ነፍሰ ጾራት ቅድምን ድሕርን ሕርሲ ዝገብርኦ ሕክምናዊ ክትትል ካብ ዘይተደልየ ሳዕቤናት ከድሕነን ስለ ዝኽእል፣ ብሰብ ሞያ ጥዕና ንዝወሃብ ምኽሪ ኣብ ግብሪ ከውዕላ ኣተሓሳሲቡ። ሓላፊት ሃማደኤ ኣብ ንኡስ ዞባ መንደፈራ ወይዘሮ ተኽኣ ተወልደብርሃን ብወገና፣ እቲ ብኣባላት ዝተወደበ መደብ ንተሓከምቲ ፊስቱላ ጎኒ ጎኒ እቲ ዝግበረለን ሕክምናዊ ክንክን ብሞራል ንምትብባዕ በቲ ሓደ፣ ብዛዕባ ሳዕቤናት ጎዳኢ ልምድታት ትምህርቲ ንምቕሳም ድማ በቲ ካልእ ዝዓለመ ከም ዝኾነ ገሊጻ። ኣብ መወዳእታ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት፣ ጥዕና ኣዴታት ብፍላይ ድማ ናይ ነፍሰ ጾራት ንምውሓስ ዝካየድ መደባት ንምዕዋት ምምሕዳር ንኡስ ዞባ እጃሙ ከበርክት ድሉው ምዃኑ ኣረጋጊጹ። እዚ ከምዚ ኢሉ እንከሎ፣ ብምኽንያት 8 መጋቢት ኣብ ምምሕዳር ከባቢ ዓዲ ጋውል ኣብ ዝተወደበ መደብ ን12 ኣለይቲ ጽጉማት ስድራ ቤታት ገንዘባዊ ደገፋት ተገይሩ። ብዘይካዚ፣ ኣባላት ሃማደኤ ኣብ ንኡስ ዞባ ማይ ዓይኒ ተወዲበን ናብ ማእከል ሕክምና ፊስቱላ ብምብጻሕ ንተሓከምቲ ዘገልግል ናውቲ ጽሬትን ኣልባሳትን ብሓገዝ ከም ዘበርከታ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ምስ ሓደስቲ ዝተመርጹ ኣመሓደርትን ኣካየድቲ ስራሕን ወከልቲ ህዝብን ብ1 መጋቢት ርክብ ኣካይዱ። ኣቶ ያዕቆብ ኣብ ዝሃቦ መግለጺ፣ ሓደስቲ ዝተመርጹ ኣመሓደርቲ ተወጢኑ ዘሎ መደባት ልምዓት ንምዕዋት ንህዝቢ ኣብ ምጉስጓስን ውዳቤታቱ ኣብ ምውርጻጽን ብንጥፈት ክዋስኡ ድሕሪ ምልባው፣ ዝተሰናበቱ ኣመሓደርቲ ኣብ ጎድንቶም ሓደስቲ ብምዃን ክድግፍዎም ኣዘኻኺሩ። እቶም ሓደስቲ ኣመሓደርትን ኣካየድቲ ስራሕን ድማ ንዝመረጾም ሕብረተሰብ ብትግሃትን ቅንዕናን ንምግልጋል ዘለዎም ቅሩብነት ኣረጋጊጾም። ኣብ ንኡስ ዞባ ናቕፋ ኣብ 11 ምምሕዳራት ከባቢ ብዝተኻየደ ምርጫታት 22 ኣመሓደርትን ኣካየድቲ ስራሕን ከምኡውን 66 ኣነባበርቲ ዓድን 24 ኣከብቲ ግብርን ተመሪጾም። እዚ ከምዚ ኢሉ እንከሎ፣ ካብ 11 ጥሪ ክሳብ 26 ለካቲት ኣብ 16 ምምሕዳራት ከባቢ ንኡስ ዞባ ጊንዳዕ ብዝተኻየደ ምርጫታት 13 ደቂ ኣንስትዮ ዝርከብዎም 32 ኣመሓደርትን ኣካየድቲ ስራሕን ከም እተመርጹ ኣመሓዳሪ እቲ ንኡስ ዞባ ኣቶ ዑመር ያሕያ ሓቢሩ። ብተመሳሳሊ ኣብ ንኡስ ዞባ ገልዓሎ ካብ 1 ክሳብ 25 ለካቲት ኣብ 12 ምምሕዳራት ከባቢ ኣብ ዝተኻየደ መስርሕ ምርጫ 24 ኣመሓደርቲ ከባብን ኣካየድቲ ስራሕን ከምኡውን 20 ደቂ ኣንስትዮ ዝርከብዎም 82 ኣነባበርቲ ዓዲ ከም እተመርጹ ኣመሓዳሪ እቲ ንኡስ ዞባ ኣቶ ማሕሙድ ኢብራሂም ገሊጹ። ኣብ ንኡስ ዞባ ሰገነይቲ ዝነጥፍ ማሕበር ኣርባሕቲ ንህቢ ኣባ ሓኒ ኣብ 2024 ዘሰላሰሎ ዕማም ንምግምጋም ኣብ ዘቃንዖ ኣኼባ ምህርቱ ብዓይነትን መጠንን ክብ ንምባል ይሰርሕ ከም ዘሎ ገሊጹ። ኣቦ ወንበር ማሕበር መምህር ተስፋልደት ርእሶም ኣብ ዘቕረቦ ጸብጻብ፣ ብ49 ኣባላት ዝውነን 560 ባህላዊ ቆፎታት፣ 1287 ዘመናዊ ቆፎታት፣ 66 ድማ ጋብላዊ ቆፎታት ከም ዘሎ ብምሕባር፣ ኣብ 2024 ኣስታት 30,300 ኪሎ መዓር ከም እተሓፍሰ ኣብሪሁ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ እያሱ ኣሰፋ ብወገኑ፣ ማሕበር መኣዛዊ መግቢ ኣብ ኩሉ ንኹሉ ዝብል ስትራቴጂ ሚኒስትሪ ሕርሻ ንምስማር ጻዕርታቱ ክሕይል ተላብዩ። ኣብ መወዳእታ ሓላፊ ኣሃዱ ልምዓት ንኡስ ዞባ ሰገነይቲ ኣቶ ኪሮስ ወልደሚካኤል፣ ማሕበር ጥርናፍኡ ብምሕያል ንዝለዓለ ምህርቲ ክሰርሕ፣ ንዘጋጥምዎ ብድሆታት ድማ ምስ ዝምልከቶም ኣካላት ብምርድዳእ ክፈትሕ ኣገንዚቡ። ዜና መስዋእቲ። ኣባል ሚኒስትሪ ጉዳያት ወጻኢ ገዲም ተጋዳላይ ሓድሽ ድራር ማሉ ኣብ 75 ዓመት ዕድሚኡ ብ8 ለካቲት 2025 ኣብ ከተማ ሚላኖ ኢጣልያ ብሕማም ተሰዊኡ። ኣብ ወርሒ ጥሪ 1977 ናብ ህዝባዊ ግንባር ሓርነት ኤርትራ ዝተሰለፈ ተጋዳላይ ሓድሽ፣ ቅድሚ ናጽነት ፈለማ ኣባል ክፍሊ ህዝባዊ ምምሕዳር ጸኒሑ ድማ ሓላፊ ቤት ጽሕፈት ህዝባዊ ግንባር ሓርነት ኤርትራ ኣብ ቤይሩት ሊባኖስ፣ ድሕሪ ናጽነት ድማ ምስሌነ ግዝያዊ መንግስቲ ኤርትራ ኣብ ሃገራት ሻም ማለት ሶርያ፣ ሊባኖስን ዮርዳኖስን፣ ድሒሩ ከኣ ቀዳማይ ጸሓፊ ኣብ ኤምባሲ ኤርትራ ኣብ ካይሮ ግብጺ ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ተጋዳላይ ሓድሽ ድራር በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 5 መጋቢት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ጉዳያት ወጻኢ ብመስዋእቲ ገዲም ተጋዳላይ ሓድሽ ድራር ማሉ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ እዕድም። ኣብ ዜና ወጻኢ ክንሰግር፣ ፕሬዚደንት ዩክሬን ቮሎዲሚር ዘለንስኪ ምስ ፕሬዚደንት ዶናልድ ትራምፕ ደጊሙ ክዝቲ ቅሩብ ምዃኑ ሓቢሩ። ፕሬዚደንት ዘለንስኪ ናብ ፕሬዚደንት ትራምፕ ኣብ ዝሰደዶ ናይ ጽሑፍ መልእኽቲ እዩ ብዛዕባ ኲናት ዩክሬን ንምዝርራብ ድልውነቱ ገሊጹ ዘሎ። ፕሬዚደንት ዘለንስኪ ኣብ መልእኽቱ፣ ኣብ ጉዳይ ዘተ ሰላም ጥራይ ዘይኮነ፣ ኣብ ምቕራሐ ብርቂ ማዕድናት ዩክሬን እውን ስምምዕ ክፍርም ቅሩብ ምዃኑ እዩ ፕሬዚደንት ትራምፕ ሓቢሩ። ፕሬዚደንት ትራምፕ ነቲ መልእኽቲ ብእወታ ከም እተቐበሎ ንኮንግረስ ኣብ ዝሃቦ መግለጺ ኣፍሊጡ ኣሎ። ፕሬዚደንት ዘለንስኪ ኣብ ዝሓለፈ ቀረባ መዓልታት ምስ ፕሬዚደንት ትራምፕ ኣብ ዋሽንግተን ዲሲ ኣብ ዘካየዶ ዝርርብ ዝተፈጥረ ዘይምርድዳእ መዛረቢ ማዕከናት ዜና ኮይኑ ምቕናዩ ዝፍለጥ እዩ። ፕሬዚደንት ነበር ጆ ባይደን ንዩክሬን ኣብ ውሽጢ 3 ዓመታት ዝገበሮ 350 ቢልዮን ዶላር ወተሃደራዊ ደገፍ፣ ኣሜሪካ ኣብ ብርቂ ማዕድናት ዩክሬን ብዝህልዋ እጃም ክምለስ ከም ዘለዎ እዩ ፕሬዚደንት ትራምፕ ዝገልጽ ዘሎ። ኣሜሪካን ሩስያን ኣብ ኒውክሌሳዊ ጉዳይ ኢራን ክልተኣዊ ዝርርብ ከካይዳ ከም እተረዳድኣ ሓቢረን። እቲ ምርድዳእ ላዕለዎት ሰብ መዚ ክልቲኤን ሃገራት ኣብ ዝሓለፈ ወርሒ ለካቲት ኣብ ስዑድ ዓረብ ኣብ ዘካየድዎ ዘተ ከም እተበጽሐ እዩ ዝግለጽ ዘሎ። ይኹን እምበር፣ እቲ ዝርርብ ዝካየደሉ ግዜን ቦታን ዛጊት ኣየነጸራን ዘለዋ። ንኒውክሌሳዊ መደባት ኢራን ብዝምልከት ኣብ 2015 ኣብ መንጎ ኢራንን ሽዱሽተ ሓያላን ሃገራትን ዝተበጽሐ ስምምዕ፣ ብሰንኪ ተጻብኦታት ኣሜሪካ ኣብ ተግባር ከም ዘይወዓለ እያ ኢራን እትወቅስ። ኣብ 2018 ካብቲ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ንሓያሎ ዙርያታት ዝቐጸለ በይናዊ እገዳታት ከም ዘጽደቐት ጸብጻባት የረድኡ። ሪፓብሊክ ደቡብ ኣፍሪቃ ኣብ 2024 ኣስታት 14 ቢልዮን ዶላር ዝግመት ሰደድ ፍርያት ሕርሻ ከም ዘካየደት ሓቢራ። እቲ ኣሃዝ ምስቲ ናይ ቅድሚኡ ዝነበረ ዓመት ክነጻጸር እንከሎ ብልዕሊ 3 ሚእታዊት ከም ዝዓበየ ዝገለጸ ሚኒስትሪ ሕርሻ ደቡብ ኣፍሪቃ፣ ኣብ ገስጋስ ቁጠባ እወታዊ ተራ ከም ዝነበሮ ኣረዲኡ። ሰደድ ሕርሻዊ ፍርያት ደቡብ ኣፍሪቃ ናብ ዝተፈላለያ ሃገራት ኣፍሪቃ፣ ኤውሮጳዊ ሕብረት፣ ኣሜሪካን ማእከላይ ምብራቕን ከም ዝካየድ ጸብጻባት ይጠቕሱ። ኤውሮጳዊ ሕብረት ሳልሳይ ዝዓበየ ዕዳጋ ፍርያት ሕርሻ ደቡብ ኣፍሪቃ ምዃኑ እቶም ጸብጻባት ብተወሳኺ ሓቢሮም። ጽላታት ሕርሻን ዕደናን ካብ ዓንዲ ሕቖ ቁጠባ ደቡብ ኣፍሪቃ ምዃኑ እዮም ዝግለጽ። ኣብ ምብራቓዊ ሸነኽ ዴሞክራሲያዊት ሪፓብሊክ ኮንጎ ተኸሲቱ ብዘሎ ጸጥታውን ወተሃደራውን ቅልውላው ልዕሊ 1 ሚልዮን ተምሃሮ ካብ መኣዲ ትምህርቲ ከም እተሰናኸሉ ተገሊጹ። ብሰንኪ'ቲ ኣብ መንጎ ሰራዊት መንግስትን ዕጡቕ ጉጅለ M23ን ዝካየድ ዘሎ ውግእ፣ ልዕሊ 2500 ኣብያተ ትምህርቲ ብኣሉታ ከም እተጸልዋ እዩ ዝግለጽ ዘሎ። ዝበዝሑ ካብቶም ካብ ትምህርቲ ተሰናኺሎም ዘለዉ ተምሃሮ ኣብ ውሽጢ ሃገሮምን ኣብ ጎረባብቲ ሃገራትን ተመዛቢሎም ከም ዘለዉ ተፈሊጡ። በቲ ገና ዝቕጽል ዘሎ ውግእ ኣብዚ ዓመት እዚ ጥራይ ኣስታት 8000 ሰባት ክቕተሉ እንከለዉ፣ ኣማኢት ኣሽሓት ድማ ተመዛቢሎም። ብባህርያዊ ጸጋታት ብሓፈሻ፣ ማዕድናት ድማ ብፍላይ ሃብታም ዝኾነት ዴሞክራሲያዊት ሪፓብሊክ ኮንጎ፣ ብሰንኪ ጸጥታውን ወታደራውን ቅልውላው ተረባሒት ጸጋታታ ክትከውን ከም ዘይከኣለት ይግለጽ። ኣብታ ሃገር ተዋፊሩ ዘሎ ልዕሊ 15,000 ኣባላት ዝሓቖፈ ዓቃብ ሰላም ሰራዊት ጸጥታ ከስፍን ከም ዘይከኣለ ናይ ቀረባ ተዓዘብቲ ይጠቕሱ። ኤውሮጳዊ ሕብረት ጽላት ምክልኻሉ ንምሕያልን ንዩክሬን ቅጽበታዊ ወታደራዊ ደገፍ ንምሃብን ዝውዕል ኣስታት 842 ቢልዮን ዶላር ንምስላዕ ኣሚሙ። ፕሬዚደንት ኡርሱላ ቮን ደር ላየን 27 መራሕቲ ኣባል ሃገራት ኤውሮጳዊ ሕብረት ኣብ ዝለኣኸቶ ደብዳበ፣ እቲ ሕብረት ቅድሚ ሕጂ ተራእዩ ዘይፈልጥ ከቢድ ሓደጋ ኣጋጢምዎ ከም ዘሎ ኣጠንቂቓ። 158 ቢልዮን ዶላር ካብቲ ቀሪቡ ዘሎ እማመ ባጀት ብመልክዕ ልቓሕ ንኣባል ሃገራት ዝወሃብ ከም ዝኾነ እዩ ዝግለጽ ዘሎ። እቲ ልቓሕ ኣባል ሃገራት ዓቕሚ ምክልኻል ኣየርን ሚሳይላትን፣ ስርዓታት መዳፍዕ ሚሳይላትን ተተኮስትን፣ ጸረ ሰብ ኣልቦ ነፈርቲ፣ ሳይበርን ካልእን ከዕብያ ዝዓለመ ምዃኑ ፕሬዚደንት ቮን ደር ላየን ገሊጻ። ኤውሮጳዊ ሕብረት ነዚ ውጥን ዘቕረበ ሒደት ሰዓታት ድሕሪ እቲ ፕሬዚደንት ዶናልድ ትራምፕ ሃገሩ ንዩክሬን ክትገብሮ ዝጸንሐት ወተሃደራዊ ደገፍ ብወግዒ ከም ዘወንዘፈቶ ድሕሪ ምግላጹ እዩ። ጠቕላላ ወተሃደራዊ ወጻኢታት ኤውሮጳዊ ሕብረት ኣብ ዝሓለፈ ዓመት ኣስታት 344 ቢልዮን ዶላር ከም ዝነበረ ጸብጻባት ይሕብሩ። ጽላት ምክልኻል ኤውሮጳ ብመገዲ ኪዳን ሰሜን ኣትላንቲክ ኔቶ ኣቢሉ ዳርጋ ብምሉኡ ኣብ ኣሜሪካ ተመርኪሱ ምጽንሑ እዩ ዝግለጽ። መራሕቲ ማሕበር ሃገራት ዓረብ ኣስታት 2 ሚልዮን ፍልስጤማውያን ካብ መሬቶም ከይወጹ ዳግመ ህንጸት ወሽመጥ ቃዛ ንምክያድ ዘኽእል ብግብጺ ንዝቐረበ ውጥን ኣጽዲቖሞ። እቲ ውጥን ትማሊ 4 መጋቢት ኣብ ካይሮ ኣብ ዝተኣንገደ መዛዘሚ ዋዕላ ሙሉእ ደገፍ ተሳተፍቲ መራሕቲ ሃገራት ከም ዝረኸበ ተገሊጹ። እቲ መደብ ነቲ ፍልስጤማውያን ናብ ግብጽን ዮርዳኖስን ብምግዓዝ ዳግመ ህንጸት ወሽመጥ ቃዛ ክካየድ ብፕሬዚደንት ኣሜሪካ ዶናልድ ትራምፕ ዝቐረበ እማመ ብምቅዋም ካልእ ኣማራጺ ዘቕርብ እዩ። ኣብቲ ዋዕላ ንወሽመጥ ቃዛ ብውሕዱ ን6 ኣዋርሕ ዘመሓድር ኮሚቴ ኣብ ትሕቲ ጽላል መንግስቲ ፍልስጤም ንምምስራት ኣብ ስምምዕ ተበጺሑ። መራሕቲ ማሕበር ሃገራት ዓረብ ኣብ ዘውጽእዎ ደምዳሚ መግለጺ፣ ንህዝቢ ፍልስጤም ንምምዝባር ወይ ንዝኾነ ክፋል መሬት ፍልስጤም ናብ እስራኤል ንምጽንባር ዝግበር ፈተነ፣ ነቲ ዞባ ናብ ሓድሽ ግጭት ዘእቱ፣ ንተስፋታት ሰላም ዘዳኽም፣ ከምኡውን እቲ ግጭት ናብ ካልኦት ሃገራት ዘልሕም ከም ዝኾነ ኣጠንቂቖም። እቶም መራሕቲ ብዘይካዚ ንትግባረ ውጥን ዳግመ ህንጸት ወሽመጥ ቃዛ ኩሉ ዓይነት ፋይናንሳዊ፣ ንዋታውን ፖለቲካውን ደገፍ ክገብሩ ቃል ብምእታው፣ ንካልኣይን ሳልሳይን ገጽ ናይቲ ኣብ መንጎ ሓማስን እስራኤልን ዝተበጽሐ ስምምዕ ምቁራጽ ተኹሲ ብህጹጽ ክትግበር ጸዊዖም። ሚኒስተር ጉዳያት ወጻኢ ግብጺ ዶክተር በድር ዓብደል ዓጢ ድሕሪ እቲ ዋዕላ ኣብ ዝሃቦ ጋዜጣዊ መግለጺ፣ ሃገሩ ነቲ ዳግመ ህንጸት ወሽመጥ ቃዛ ዘቕረበቶ ውጥን ኣህጉራዊ ተቐባልነት ከም ዝረክብ ንምግባር ክትሰርሕ ምዃና ሓቢሩ። መንግስቲ ቻይና ኣብዚ ዓመት እዚ ባጀት ምክልኻል ሃገሩ ብ7.2 ሚእታዊት ንምዕባይ መደብ ከም ዘለዎ ኣፍሊጡ። በዚ ድማ ወተሃደራዊ ባጀት ቻይና ኣብ ዝሓለፈ ዓመት ካብ ዝነበረ ኣስታት 225 ቢልዮን ዶላር ናብ ልዕሊ 245 ቢልዮን ዶላር ክብ ከብል እዩ። እቲ መደብ ዞባዊ ወጥሪ እናዓበየ ኣብ ዝኸደሉ ዘሎ እዋን ዓቕሚ ምክልኻል ቻይና ንምድንፋዕን ሉዓላውነታን መሬታዊ ሓድነታን ንምውሓስን ከም ዝኾነ እዩ ዝግለጽ ዘሎ። ቻይና ኣብ ዝሓለፈ ዓመት ንባጀት ምክልኻላ ብ7.2 ሚእታዊት ከም ዘዕበየቶ ዝዝከር እዩ። ፕሬዚደንት ሺ ጂንፒንግ ሃገሩ ተጻባእቲ ካብ እትብለን ሃገራት ክመጻ ንዝኽእል ወተሃደራዊ ስግኣት ንምምካት ሓይልታት ባሕሪ፣ ምድርን ኣየርን ክተደልድልን ዘመናዊ ንምግባርን ከም እትሰርሕን ክሕብር ጸኒሑ እዩ። ቻይና ንኣሜሪካ ስዒባ ኣብ ዓለም ካልኣይቲ ዝዓበየ ወተሃደራዊ ወጻኢታት እትገብር ሃገር እያ። ሩስያን ሚያንማርን ትማሊ 4 መጋቢት ክልተኣዊ ዝምድናአንን ሽርክነተን ንምድንፋዕ ዘኽእል 10 ናይ ምትሕብባር ስምምዓት ተፈራሪመን። እተን ሃገራት ኣብዚ ስምምዕ ክታመን ዘንበራ ኣብ መንጎ ፕሬዚደንት ሩስያ ቭላድሚር ፑቲንን ቀዳማይ ሚኒስተር ሚያንማር ሚን ኣንግ ሂላንግን ኣብ ከተማ ሞስኮ ድሕሪ ዝተኻየደ ዝርርብ እዩ። እቲ ስምምዓት ኣብ ጽላት ትምህርቲ፣ ጥዕና፣ ስፖርት፣ ወፍሪ፣ ጸዓት፣ ንግዲ፣ ቴክኖሎጂን ካልእን ዝካየድ ምትሕብባር ንምምዕባል ዝዓለመ እዩ። ብዘይካዚ ኣብቲ ርክብ ክልቲኦም መራሕቲ ኣብ ሚያንማር ትካል መመንጨዊ ኒውክሌሳዊ ጸዓት ንምህናጽ ተሰማሚዖም። ቀዳማይ ሚኒስተር ሚያንማር ኣብ ዝሃቦ መግለጺ፣ ብወገን ሃገሩ ኣብ ከተማታት ሴንት ፒተርስበርግን ኖቮሲቢርስክን ቆንስላዊ ቆንስላት ንምኽፋት መደብ ከም ዘሎ ገሊጹ። ንግዳዊ ምልውዋጥ ሩስያን ሚያንማርን ኣብ ዝሓለፈ ዓመት ብ40 ሚእታዊት ብምውሳኽ ኣስታት 2 ቢልዮን ዶላር ከም ዝበጽሐ ጸብጻባት ይሕብሩ። ክቡራትን ክቡራን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ዓንሰባ ብኽብ ዝበለ መዓርግ ተዘኪራ። ጸሓፊ ህዝባዊ ግንባር ዴሞክራስን ፍትሕን ዞባ ጋሽ ባርካ ኣብ ንኡስ ዞባ ተሰነይ ሰሚናር ኣካይዱ። ኣብ ሆስፒታል ናቕፋ ን115 ዜጋታት ዕዉት መጥባሕቲ ዓይኒ ተኻይዱ። ፕሬዚደንት ቮሎዲሚር ዘለንስኪ ምስ ፕሬዚደንት ትራምፕ ደጊሙ ክዝቲ ቅሩብ ምዃኑ ሓቢሩ። ኣሜሪካን ሩስያን ኣብ ኒውክሌሳዊ ጉዳይ ኢራን ክልተኣዊ ዝርርብ ከካይዳ ከም እተረዳድኣ ገሊጸን። ደቡብ ኣፍሪቃ ኣብ 2024 ኣስታት 4 ቢልዮን ዶላር ዝግመት ሰደድ ፍርያት ሕርሻ ከም ዘካየደት ኣፍሊጣ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ ምሸት።